ሰላም ተኸታተልቲ ናይ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒትና እዩ ሎሞን ከም ወትሩ ኣገዳስን እዋናውን ትሕዝቶታት ሒዝናልኩም ቀሪብና ኣለና ክሳብ መወዳእታ ምሳና ጽንሑ ላይክ እናገበርኩም ድማ ነዚ መደብ ተኸታተልዎ ክሳብ መወዳእታ ክትከታተልዎ ድማ ንዕድመኩም ርእይቶኹም ድማ ግደፉ ባህናፅ መንገዲ ዝጎድል ክእረም ዘለዎ ንዓኹም ዝመስለኩም ትሕዝቶ እንታይ ከም ዝመስል እምበር ግዜ ከይወሰድና ኩናት መበል 13 መዓልቱ ኣብ ዝተጊፍሉ ዘሎ ናይ 12 መዓልቲ ዝሓለፈ ፀብፃብ ክንርኢ what's going on እንታይ ይግበር ኣሎ It's day 12 of the fighting in West Asia. This is how long last year's war had lasted. Iran and Israel fought for 12 days in June 2025. But this time they're not stopping. Overnight we saw the heaviest bombings in the war yet. Targets across central Iran were hit relentlessly. In response, the regime fired drones near the Dubai airport. Remember, the airport is partially open in Dubai. 2 drones fell near the airport terminal. While the flights were not disrupted, 4 people were injured. It was yet another attack at the heart of the Gulf financial order, a challenge to the rise of a gleaming Dubai. Meanwhile, in Tehran, the bombs continued to drop. Massive explosions were seen in the capital. ሕጂ እንታይና ንሰምዕ ዘለና መበል 12 መዓልቲ ኣገዳሲት እያ ነይራ ኣብቲ ኩናት ምክንያቱ ኣብ 2025 ዝተኻየደ ኩናት ናይ 12 መዓልቲ ኩናት እዩ ዝበሃል ኣብ 12 መዓልቱ እስራኤል ብዕንደራናታ ዝጀመረቶ ኩናት ኣሜሪካ ድማ ዝተሓወሰቶ ድሓር ኣብ 12 መዓልቲ ተወዲኡ ስለዚ 12 መዓልቲ ሓሊፍሎ እዚ መዓልቲ እዚ ኩናት እዚ ስለዚ ኣብ 12 መዓልቲ ናይ ምውዳእ ትፅቢት ዝነበሮም ሰባት ነይሮም ነው It's not going to happen. 12 መዓልቲ ኣብ ዝሓለፈሉ ዶናልድ ትራምፕ ካብ መዓልቲ ናብ መዓልቲ ስዕረት ይፅበዮ ዘሎ ምክንያቱ ናይ ዶናልድ ትራምፕ ቀዳሞት 48 ሰዓታት እዩ ነይሩ ዓወት ናቱ ገርመኩም ኩላቶም ሕጂ ናብ ኣየም ዝምለሱ ዘለው ቀዳሞት ነዚያ ምን ራያ እንታይ የጋጥም ከም ዘሎ ንኽንረዳእ This conflict is striking deeper at the global economy. Oil storage facilities, one of the latest targets at Oman's port of Salalah. And with oil markets already shaken by disruption across the Gulf, the International Energy Agency has agreed to release a record volume of emergency oil reserves. ሕጂ እንታይና ንርኢ ዘለና እቲ ኩናት ዶናልድ ትራምፕ እቲ ኩሉ ዝገብሮ ዘሎ መጥቃዕቲ ንምንታይ እዩ እንድሕር ኢልካዮ ዕላማ ናቱ ንኢራን መጀመርያ completely ኢዶም ክቡ ብዘይ ቅድመ ኩነት ክማረኹ ረጂም ቼንጅ ንክገብሩ ስርዓቶም ንክቕይር እንተደይተኻለ ድማ እንተሓመቐ ወታደራዊ ዓቕምናቶም ሚሊተሪ ኬፓቢሊቲ ናቶም ዲግሬድ ክንገብሮ እዩ ዝብል ወታደራዊ ዓቕምናቶም ትሑት ንክኸውን ሓንቲ ክገብሩ ዘይክሉ ርሙሳት ክገብሮም እዩ ዝደሊ ስለዚ ካብ ላዕሊ ጀምር መጀመርያ ቀዳሞት 5 ደቂቃ ወይ ቀዳማይ ሰዓት ናይቲ ኩናት መራሕትናቶም 50 ዝኾኑ ቀቲሎሞም ኦኬ ሊደርሺፕ እቲ ኣብ ላዕሊ ኮይኑ ነቲ ኩናት ኮማንድ ክገብር ዝኽእል ነቲ ቁጠባ ክመርሕ ዝኽእል ነቲ ፖለቲካ ክመርሕ ዝኽእል ንኩሉ ቀቲሎም ኣብ ሓደ ግዜ ኦኬ በዚ ምስ ጀመርካ ኦሬዲ ኣብዚያ ነይራ ተዓወት እዮም ዝብሉ ዶናልድ ትራምፕ ነዚያ ገይሩ ጠጠው እንተዝብል ነይሩ ዓወት ኣብ ማእኸለቱ እዚያ እንተዝገብር ነይሩ ነቶም መራሕቲ ጥራይ ቀቲሉ እንተዝገድፎም ነይሩ ኦፍኮርስ ኢራን ክምልሱ እዮም እቲ ኩናት ካብ ክጅምር ግን እቲ ድሕሪኡ ዝገብሮ ዘሎ ምንቅስቃሳት ብምሉእ ነቲ ህዝቢ ኣብ ጎኒ እቲ ስርዓት እዩ ዝእክቦ ዘሎ እዮም ዝብሉ ዘሎ ኣብ ጎኒ እቲ ሃገርን ኣብ ጎኒ እታ ባንዴራን ከምዚ ኣብ ጎኒ ሃገሩ ከም ዝኸውን ነቲ ህዝቢ ዝገብርዎ ዘሎ ምክንያቱ እቶም ህዝቢ ኣብ ፐርሽያ ኣብ ኢራን ዘለው ኣብ ካልእ ማእከላይ ምብራቅ ዘለው ነዚ ነገር እዚ ቀዳማይ ግዜ ኣይኮነን ዝርእይዎ ዘሎ ካልኣይ ግዜኦም ኣይኮነን ሳልሳይ ግዜኦም ኣይኮነን ራብዓይ ግዜኦም ኣይኮነን ሓምሻይ ግዜኦም ኣይኮነን ብዙሕ ግዜ ርኦም እዮም ስለዚ እንታይ ከም ዘጋጥም ፈልጥ እዮም መጠን እቲ ዝኸይድ ዘሎ ኩነታት ነቲ ሃገር ናበይ ይወስድዎ ኣለው ኢራን ጎረቤቶም እያ ነይራ ኢራቅ ከመይ ዝበለት ሃገር ነይራ ኣበይ በፂሓ ኣላ ይርእይዎ ኣለው ሱርያ መሻርክቶም እያ ካበይ ናበይ በፂሓ ኣላ ይርእይዎ ኣለው የመን መሻርክቶም እያ ካበይ ናበይ ኣብፂሖም ኣለው ይርእዩ ኣለው ስለዚ ሓንሳብ እታ ንቓዕ ፈጢርካ ኣላ ውሽጥኻ እንተኣትዮም እዚኦም ልክዕ ከምዚ ቫይረስ ናይ ኤድስ ተኣተወካ እዩ ንሱ ከፈውስ ይርከቦ እዚ እንድሕር ኣቲካ ፈፂሙ ክገድፈካ ዘይክእል እዩ እቲ ፀገም እቲ ኩነታት ድማ እስራኤል ንኢራን ትደልያ ዘላ ክትብትንትን ክትእትወላ እዩ ረጂም ቼንጅ ይኮኑ ዝደልዩ ዘለው ገነተልዩ ዓበይቲ ስኮላርስ እዮም ከምኡ ዝብሉ ዘለው እስራኤል ስርዓት ናይ ምቕያር ካብ ኣሜሪካ ዝተፈልየ ዕላማ እዩ ዘለዋ ረጂም ቼንጅ እውን ኣይኮነን ትደሊ ዘላ ነቲ ሃገር ክትብትና እያ ትደሊ ዘላ ከምዛ ሱርያ ሓንቲ ሃገር ከም ዘይትኸውን ሊብያ ሓንቲ ሃገር ከም ዘይትኸውን ኢራቅ ሓንቲ ሃገር ንሽም እምበር ከም ሃገር ፋንክሽን ክገብሩ ዘይክእሉ የመን ኤግዛክትሊ ከምዚ የመን ሱዳን ኩሉ እቲ ፕላን ዝነበራ ነተን ሃገራት ከም ሃገር ከም ዘይቅፅላ እዚ ድማ
أبو زودا كيكون دحرينا بتركو خديم نفس عديا خديم نخلهم تم هجرات وي تنبركهم مجابريناتهم كونيوم ويد ما حدا بحدا فحبتن كاتومي سلازي اتجايم كم زمخانو سنتم تزي إيران زجبرو زلوا جبرو ملسن أمريكا تأخذوا زلا من قد نارا خيب كذا كن نارا نايهم كيدنا جي بزحات كيلاتات طبعا تبت بهم زرعمو يتزغيات زلوا كنتات من يسعر له نبي قلت يخيد على تكونتات كتر غلا مجمريا إيراناويان زبلوا زلوا نسمع نتكوينات بخمين ببولو إيراناويان. Iran's capital Tehran with Al Jazeera's Mohammed Val. Mohammed, what's the IRGC saying on its operations in Hormuz? Well, Adrian, in their latest statements, they are saying that the time of retaliations is over and now it's full-out war, because this is a stage at which the country has realized that its existence is at stake and that there is no time anymore or occasion for talking about tit-for-tat operations. This is a time when Iran has to use every means it has to defend itself. So, I mean, the most outstanding thing there also in their statements today is that the Strait of Hormuz is now a no-go area and that no liter of oil will pass there without the permission of Iran. Talking about those 3 ships that have been hit. جي انتايوم زولو زلو تي وتحدراوي جنبار ناي إيران تي ثورة نا إيران مالتي انتاي بلالو يا تحطو زلا ساتوم زولو زلو حجي إذا جيرنايم حمشة مثال تكسب لا حمشة كمل سينا جلز بحال نجري يلنيلون an all out war يلمالو ملو بملو كويناتي نزلنا سلازي الزخن قبرينا كم زخوني نابزخن كيد زبال يلن ملو هين لاو حتيو هجراود إحنا تقداينا أمناي مودات أملك تحطاتنا لنا كل أبعاد منها زلوا خن قبرنا يمزول زلوا بزيجي كابتو قبروز غلون لعلي اتمت قطنا تيزعبي زمالتي مالتي إحنا أبناء الله حتينا زلنا أبناء الله حتو دما أنت تقبرون أنت تقد في زبال يلن زين مراغب حفكوك بلا سفتنا ولا عين يخوين زلوا نتن إحنا زاز قبرنات زاز كسجرات فتنا ولا عين درو أبزن زحلفة 4 ساعات راي كندي مراغب تقاتلنا كندي مراغب تهريمنا الله زي مالتيو نتبع حرد ما فنجي قبروا له ما يني بحاله زي تفنجي كان عليه نخلينا قال ما لي بحاله لكن it's very very difficult process ስለዚህ ዝኩናት እዚ ካብ ግዜ ናብ ግዜ ናብ ዝገደደ ኩነታት ዝኸይ ዘሎ ንወሽመጥ ሓርሙዝ ብዝኾነ ይኹን መንገዲ ዶናልድ ትራምፕ ኣሽክዑ ክሓልፍ ይድፍትን ዘሎ ሓደ እቶም G7 ዝበሃሉ ሃገራት ነቲ ዝነበሮም ከዚኖም ዝነበሩ ንሕማቅ ግዜ ኢሎም ከዚኖም ዝነበሩ ነዳዲ ኣውፅኡ ወደ ሓንስዩ ናብ ዕዳጋ ይኸይድ ሞ ነቲ ዕዳጋ የረጋግዓ ኢሎም ኦኬ እቲ ሪዘርቭ ናትኩም ኣውፅኡ ካብዚያ ወሽመጥ ሓርሙዝ ግን ሓንቲ ሊትሮ ዘይቲ ነዳዲ ወይ እውን ጋዝ ኣይክወፅን ኢሎም ኣሎ እዚ ማለት እዩ እቲ ውግእ ኣብ መንጎ ኣሜሪካን ኢራንን እዩ ዘሎ ሕጂ ኣብ መንጎ ኢራንን ቁጠባ ዓለምን እዩ ዘሎ ሕጂ መን ክፅማም ይኽእል ይትሕት ኢራናውያን تزعبي قانزا وليد ومالو كابز حجن العلي كوردوم تخلي يلا فزي كابزن العلي كتوردوم تخل نيكولر ترايا قالوا كله أمريكا زرب كابو بومباتات ناتا تزبرت عزبلته جيراتها so there is nothing more نعتاتهم كابزن العلي كتحممهم تخل نهزبك تدخل تخل maybe إيران قل حبيت مثال اليوم لنا عالم كبكيوا نعالم كجنوا قطب عالم كبلاشوا عب مثال اليوم اتزحم قدروناتهم كتكبر زغلي معناته اذا تانكراتياتن اير ديفنس سيستم يبلن ስለዚህ በታዛዓከሰት ድሮን ገይሮም ተቃጽልዎ ነخلي ማለት እዚ ካብዚ ቦታ እዚ ነዳዲ ኮጽ ኣይኮነን ስለዚህ ንግዚኡ ከተሽክዕ ተኸልተውን ከምዚ ሪዘርቭ ዝነበረና ነውጻለና ገለመለ ክትብል ተኸልተውን በት 10% ናይ ነዳድን 10% ናይ ጋዝን ናይ ዓለም ካብዚ ቦታ ይዝኸይ ካብዚ ወጻኢ ድማ ቁጠባ ዓለም ከተረጋግዩ ትኽእልና እቲ ዝገደደ ክፋል ድማ ዘን ሃገራት ዓረብ እንታይ ይኹና ዘን ኣብዚ ተቐርቂረን ዘለዋ ሃገራት ቀጠር በሎ ኢማራት በሎ ኩዌት በሎ ባሕሬን በሎ ብፍላይ ሳት ሱዑድያ ኮኸውና አቡ በተኻለ መንገዲ ትሸይጥ ኣለ እንኳን ላይ ዝሕጂ ትሪዎ ፀናኩም ኣብቲ መጀመርያ እዚ ዑማን እዩ ዑማን መሻርክቶም እዩ ነይሩ እዚ ትሪዎ ዘለኹም ዝቃፀል ዘሎ ናይ ነዳዲ ቦታ ናይ ዑማን እዩ ነይሩ እዚ ስለዚ እዚ ትሪዎ ዘለኹም ድሮም መፂኣ ሃሪማት ዑማን ነቲ ሽምግልና ትመርሕ ዝነበረት እያ ስለምንታይ ግን ይህረም ኣሎ ከገርመኩም እዚ ተሃሪሙ ከሎ ዑማን ኣብ ጎኒ ኣሜሪካ ክኸውን ኣለኹ ንኢራን ክኾንና የበለት ስለምንታይ ኢራን ናይ ህላዊ ሕቶያ ትገብር ዘላ ኢላ ንሱ ብዛት ወፃኢ ናይ ኢራን ናይ ዑማን ፅሒፍ ኣሎ ንብዙሓት ዘገረመ እዚ ኩናት እዚ ንፈልጦ ኢና ንረብሓ እስራኤልን ነተን ሃገራት ዓረብን እስላምን ንምድኻም ዝግበር ዘሎ ኩናት እዩ ንግረ መንገድኻ ድማ ነቶም ካልኦት ዓረብ እውን ከተዳኽም ስለ ዘለካ ዝግበር ዘሎ እዩ ስለዚ we know this
ኩናት እዚ ከይመፀ ብዲፕሎማሲ መፍትሒ ነይርዎ እዩ ስለዚ ስለምንታይ ናብዚ ኩናት ኣትዩ ኢራን ትገብሮ ዘላ ድማ ከምዚ ሰይጣናዊት ሃገር ንኩሉ ከተበላሹ ከም ትደሊ ዘላ ጌርካ ዘይኮነ እቲ ኩነታት ኢራን ናይ ህላዊ ሕቶ ናይ ፋሕፋሕ ክትብል ፈተና መፂዋ ስለ ዘሎ ናይ ሰርቫይቫል ኩናት እያ ተካይድ ዘላ ምባል ገሊፁ ነይሩ ወልሲ ካብዚ ናበይ ገፁ ክኸይድ እቲ ኩነታት ናው ክንዲዚ ዝኣክል ኩነታት ወሪድዎም ዘሎ ሃገራት ኣብቲ ከባቢ ማለት እዩ ኔክስት ስቴፕ ናቶም እንታይ ክኸውን እዩ ክንርኢና ምክንያቱ ስኢልካ ክረአ ዝኽእልካ ኣይኮነን GC said that they are under different flags, but they work for the United States and Israel. They are related to those two countries that are waging an aggression on Iran. IRGC talking also about a new wave of strikes against the region, against targets in the region, including in Israel. In their 31st statement, Operation True Promise 4, the Public Relations Office of the Islamic Revolutionary Guard says two simultaneous and heavy missile strikes on the Al-Adili helicopter base left a large number of American soldiers decimated and more than 100 wounded were transferred to the Al-Jaber and Al-Mubarak hospitals in Kuwait. So some specifics there about the number of casualties. ብሓፈሻ ከም ንሪኦ ዘለና እቲ ኩነታት ካብ ግዜ ናብ ግዜ እናበርትዐ ክኸይድ ምዃኑ ኢና ንርኢ ዘለና and it's not surprising ሃገራት ዓረብ ግዳይ ናይዚ ኩነታት ኮይነን ኣለዋ መብዛሕትኡ ኣብ ኣፍ ደገ ገዘን ዝግበር ዘሎ እዩ ትገማግም ባሕረ ገማግመን እዩ ሽመንን ዝንአንን ቁጠበንን ድማ ኣብ ምልክት ሕቶ ኣትዩ ኣሎ ሕጂ እታ ከባታ ዓባይ ሕቶ ኣብዚ መን ይዕወት ኣሎ who's winning and who's losing እዚ መን ይስዕር ኣሎ መን ከይስዕር ኣሎ ንምባል ክንርኢ ክንክእል ኣለና ምክንያቱ እቲ ኣገዳሲ ክፋል ንሱ እዩ መውደታ መን ይዕወት ኣሎ መን ከይስዕር ኣሎ ክንፈልጥ ተኽኢልና ጥራይ እዩ ኣብዚ ስምዑ Professor John Mearsheimer's recent remarks about, as we were just saying, who's really winning? What does winning look like? Crystal flagged this moment for us. A bunch of senators, by the way, went into a briefing yesterday on the war. That's where Chris Murphy came out and put out the tweet that he referred to in the last block. We were discussing the Strait of Hormuz. We have some audio and video of Senator Blumenthal. ቅድሚ እዚኣ መን ይስዕር ኣሎ መን ይስዓር ኣሎ ዝዛረብዋ ዘለዉ ዓበይቲ ፖለቲከኛታትን ምሁራትን ዘምፅዋ ዶናልድ ትራምፕ ባዕሉ ዝበሎ ንስማዕ In Ohio, let's dip in here. One-year depreciation is great. One-year expensing, everyone loves it. And we did a little excursion. We had to take this few weeks of excursion, but it's been incredible. Our military is unbelievable, the job they're doing. I would say, to put it mildly, way ahead of schedule. We've knocked out their Navy, their military in all forms. We've knocked out just about everything there is, including their leadership. Twice. We knocked out twice their leadership. And now they have a new group coming up. Let's see what happens to them. But 47 bad years we suffered with them, not only us, the rest of the world. And we're doing our job. So we had to take an excursion. But it's doing well. The market's holding up well. I figured we'd be hit a little bit, but we were hit probably less than I thought. And we'll be back on track in a pretty... كم تريو ዘለዎም ዶናልድ ትራምፕ ይዕወት ከም ዘሎ ምልክት ከርኢ ድፍትን ዘሎ ብዙሕ ሓሲና ኢና ብዙሕ ቦታ ሪምና ኢና መርሕነቶም የለን ወታደራዊ ዓቕሞም ሓይሊ ባሕርናቶም ሓይሊ ኣየርናቶም ኩሉ ኣዳኺምና ኢና ስለዚ ዝህረም ቦታ የብልናን ሕጂ እንታይ ከም ንሃርም ከማና ይንፈልጥና ይብላ ኣሎ ስለዚ ካብቲ ዘውፃእናዮ ሕጂ ድማ ሓዳሽ መምፅኡ ኣሎ ኤክስከርሽን ማለት ልክዕ ከምዚ ሓድሽ ቦታ ንኽትርኢ ትኸዶ ወይ እውን ሓድሽ ነገር ፍሉይ ነገር ንኽትርኢ ኢልካ ትኸዶ ቦታ ኤክስከርሽን ዝበሃል ስለዚ ከምኡ ዓይነት ኩናት ኣይኮነን ዝብሎ ዘሎ ኩናት ንከይብል ብዙሕ ዓይነት ቃላት እዩ ዝጥቀም ዘሎ ስለዚ ምክንያቱ ኩናት ተይሉ ኮንግረስ ኩናት ክውጅ ዘለዎ ስለዚ ካብኣ ንምህዳም ዝተፈላለየ ቃላት እናተጠቀመ እዩ ከሽክዕ ድፍትን ዘሎ እቲ ኩነታት ኩሉ እዚ ዝብሎ ዘሎ መዋፅኦ ከም ዘይብሉ ይፈልጥ እዩ ዶናልድ ትራምፕ استراتيجي ناتو كم تاني فنزويلا يعني راه ترجع كل سبت قلت زخون ነገር እዩ ከም ታናይ ቬኔዙዌላ ኣብተን ቀዳሞት ሰዓታት ወይ እውን ኣብ ቀዳሞት መዓልታት ስኩዶ ዝኽእል ነገር ክገብር ሓሲቡ ነይሩ ስለዚ every day ሓንቲ ነፍሶ ከፍ መዓልቲ ተሓልፍ ዘላ ኤግዚት ፕላን ናቱ ይዘናድ ዘሎ ኤግዚት ፕላን ናቱ ድማ ኣብኢትካ ኣይኮነን ኢሎም ከምዚ ንሕና ወዲና ኢና خلاص ተዓወት ልክዕ ከምዚ ናይ ኩዕሶ እግሪ ወይ ስፖርት ገይሩ ወሲድዎ ዘሎ እዮም ዝብሉ ዘሎ ሰብ ስለዚ በቃ ንሕና ተዓዊትና ኢና ሕጂ خلاص ኣብ ናይ ቀደምና ንመለስ ክብል ይዘል ዘሎ ነው ነዚ ኩናት እዚ ክውዳድ ኣይውዳን ናይ ኢራን እዩ ባይ ዘ ወይ ሓንቲ ዘረባ ኣብዚ ኣነ ዝገረመት ንፅሕፍትላ ምክንያቱ እንታይ ኢሎም ፅሒፎም መስለኩም I'm going to show you where was that أنا قال كريكم يا حمص إلى دونالد ترامب completely بزعبة زكوينات زجيجا مرة ده تعيزه تبقي سخم زلهم زنقرو انتهينا مالتهم يومكم زولو مسيلكم مجمريا انتهي بلو
ኢራን እቲ ስርዓት ብህዝቢ ይጽላዩ ትብሎ እንተ ነርካ ወይ እውን ተጸላእነት ካብ ህዝቢ ኣለዎ ትብሎ እንድሕር ኮንካ ኣሚንለት ለንቀነ መራሕቶም እንዲዮም ኣብዚኣ ሓንተላ ዝብልዋ እቲ ህዝቢ ናይ ኢራን ወይ እውን እቲ መንግስቲ ናይ ኢራን ብህዝቢ ተጸላእነት ኣለዎ ትብል እንድሕር ነርካ ኮንካ ናትካ መረዳእታ ብህዝቢ ተጸላእነት ዘለዎ ስርዓት ትብል እንተ ነርካ እዚ ሕጂ ፈጢሩካዮ ዘለካ ኩነታት ነቲ ስርዓት እቲ ዝበለፀ ዕድል እዮም ዝብሉ ዘሎ እቲ ዝበለፀ ዕድል ስለምንታይ ነዛ ኩናት እዚኣ ጠጠው ከብላ ኣይኮነን መንግስቲ ኢራን ነዛ ኩናት እዚኣ ጠጠው ከብላ ኣይኮነን ስለምንታይ እዛ ኩናት እዚኣ ጠጠው እንድሕር ኢላ እንታይ ከጋጥም ይስከ እዚ ኩናት እዚ ጠጠው እንድሕር ኢሉ ሕጂ ህዝባዊ ናዕቢ ከጋጥም ስለምንታይ ህዝባዊ ናዕቢ ምክንያቱ ኩሉ ምንጭ ናይ ቁጠቦም ብዙሕ ክፋል ናይ ቁጠቦም ባንክታቶም ታሪም ኣሎ ሆስፒታላቶም ታሪም ኣሎ ስለዚ ብዙሕ ኢንፍራስትራክቸር ናቶም ታሪም ስለ ዘሎ ህዝቢ በቃ አኽለና ካብዚ መንግስቲ እዚ መዋፅኦ ክንደሊና ክብል እዩ ስለዚ ኩሉ ግዜ ከምዚ ዓይነት ከቢድ ኩናት ዕግርግር ይድስዕበ ድሕሪ ስለዚ እንታይ ገብሩ እዮም ሰብ ፅቡቅ ገይሮም ክሳብ ዝረጋግኡ ነቲ ኩናት ከናውሕዎ እዮም ዳት ሚንስ እዚ ኩናት እዚ ንነዊሕ እዋን ክቕፅል እዩ it doesn't matter ዶናልድ ትራምፕ እንታይ ይብል እዮም ዝብሉ ዘሎ ዶናልድ ትራምፕ እንታይ ይገብር እንታይ ይብል ብዘይገድስ እዚ ኩናት እዚ ንነዊሕ ክቕፅል እዩ ዋላ እውን ሕጂ ዶናልድ ትራምፕ ሰራዊተይ ስሕበየ እንተበለ ሃሪሞም ነተን ሃገራት ዓረብ ሃሪሞም ከም ብሓድሽ ከም ዝመለስ ገብርዎ እዮም ስለዚ ኢራን ያ ሕጂ ነዚ ኩናት እዚ ማእሲ ውዳእ ክትወስድ ነዚ ድማ ከምዚ ትዕቢት ተሰሚዕዎም ወይ ከዓ ናይ ሕንሕነ በቃ ድሓኒሎም ዘይኮነሲ እቲ ስርዓት ናይ ህላዊ ሕቶ እቲ መንግስቲ ናይ ህላዊ ሕቶናቱ እቲ ኩናት ክናዋሕ ክኽእል ኣሎ ምክንያቱ ብዙሕ ዳመጅ ፈጢርና ኣለና ብዙሕ ክሳረታት ኣስዕና ኣለና እንድሕር ኢሉ ኩናት ጠጠው እንድሕር ኢሉ እቲ ዕንወት ክረአ እዩ እቲ ዕንወት ምስ ሰራዊት ህዝቢ ክለዓል ይኽእል እዩ ምክንያቱ እቲ መንግስቲ ንባዕሉ ብዙሕ ነገር ንክረጋጋእ ግዜ ከድልዮ ስለዝኾነ ስለዚ ናይ ነዳዲ ቦታታት ዴፖ ተዓፂሉ ናይ ትገለ ታሪም ኣሎ እቲ ታሪም ኣሎ ስለዚ እቲ ቁጠባ ንክበራበር ፀገማት ስለ ዘሎ ወይ ብዙሕ ሓለፋ ሕድገታት ክግበረሎም ክኽእል ኣሎ ምናልባት ሕራይ ክብሉ ተኮይኖም ኣብ ጣውላ መፅኦም ፖለቲካዊ መዕለቢ ክገብሩ ካብ ሓሊፉ ግን ንሳቶም ንኣሜሪካን ዋላ ንኢራን ንእስራኤል መህረቢ ሚሳይል ተሲኢኖም ነዘን ሃገራት ዓረብ ድከተን ከፅግብዎን እዮም ነዳዲ በዚ ወሽመጥ ሓርሙስ ክወፅእ ከምዘይክእሉ ወይ እውን ተረጋጊኡ ክወፅእ ከምዘይክእል ገይሮም ንቁጠባ ዓለም ከምቲ ናቶም ቁጠባን ሃገርን ተረሚስዎ ዘሎ ብዙሓት ሃገራት በዚ ነዚ ዋጋ እዚ ክኸፍላሉ ከም ዝግባእ ምክንያቱ ኣሜሪካ ትገብሮ ዘላ ዝድግፋ ንኣሜሪካ ብፍላይ ኤሮጳ ብፍላይ ኣዝያ ክትጉዳእ ከም ትኽእል ኣብዚ ዝንገር ዘሎ ቁጠባ ናይ ኤሮጳ ዝያዳ ክጉዳእ ዝኽእል እዩ ዝበሃል ምክንያቱ ኣብ ሰንኮፍ እዩ ነይሩ ካብ ሰንኮፍ ድማ ሕጂ ናብ ዝገደደ ካብ ራሽያ መህደሚ ነዞም ሃገራት ዓረብ እዮም ደልዮም ነይሮም እዚ ድማ ናብ ዝገደደ ኣዘቕቲ ክኣትዉ ከም ዝኽእሉ እዩ ዝንገር ዘሎ ስለዚ ኩሉ እቲ ዶናልድ ትራምፕ ዝገብሮ ዘሎ ክረአ ከሎ ነዚ ነቲ መንግስቲ ናይ ኢራን እቲ ዝበለፀ ሓለፋ እዩ ዝገብረሉ ዘሎ እዮም ዝብሉ ከም ትሪእዎ ዘለኹም ኣብዚ ነቶም ዝሞቱ ስነ ስርዓት ቀብርናቶም ይግበር ነይሩ ኣጋይን እዚ ነቲ ህዝቢ ሶሊዳሪቲ ንክገብር ቃምዛ ናቱ ክዝክር እንታይ ከም ዘጋጥሞ እንታይ ወሪድዎ ከም ዘሎ እንታይ ዓይነት ፈተና የጋጥሞ ከም ዘሎ ስለ ዘፍልጦ ዘሎ መመሊሱ ሓይሉ ንክቃለስ ነቲ ዕግርግር ገይሩ ነቲ መንግስቲ ከፍርት ዝኽእል ድማ ኣፍ ደገ ከም ዝኸልኦ እዩ ዝገብር ዘሎ ስለዚ እታ ረጂም ቸንጅ ትብል ካብ መዓልቲ ናብ መዓልቲ እናተፀለትን እናፈረሰትን እያ ትኸይድ ዘላ እዮም ዝብሉ ዘሎ እዚ ማለት ድማ ዶናልድ ትራምፕ ኤግዚት ፕላን ጥራይ ከናዲ ዘለዎ እምበር ነዚ ኩነታት እዚ ክቕይሮ ኣይክእልን እዩ እቲ ባሕሪ ኦልሬዲ ተብናቱ ቤዝ ተነዲዎ ማለት ፀገም ኣብ ስምዕዎ Very much from the front lines there. And President Trump is working to defend one of the world's most important oil shipping lanes from attacks. Iran's regime is targeting ships in the Strait of Hormuz. These images show the aftermath of a strike on a cargo vessel there that burst into flames. The Revolutionary Guard claims to have struck 2 vessels in the Straits. CENTCOM released this dramatic new video. It shows U.S. forces striking and sinking several of what it says are Iran's mine-laying ships, trying to plant bombs in that important waterway. The president, with this very strong warning for Iran's regime, he posted this, quote, "We want them removed immediately. If for any reason mines were placed and they are not removed forthwith, the military consequences to Iran will be at a level never seen." كم تريو زلهم دونالد ترامب أموداتا زيادة تعامو بغالات كن جلس بيلين عبيت كابيتاليتر ناس حفه متنقطعات مقباريو because إيران أوريد فليت أمامج انتاي كجبر كم زغلن انتاي غير كم زلون ريوم الله زدل خامة تنقطع جبر we don't care يمزولو زلو نحن ناس قلت لنا سغا زدل خبل زدل خجبر غير كاي أوريدي ስለዚህ ሕጂ ዚዩቲ escalation level ናቶም ኣሜሪካ እቲ ደረጃ ናይቲ ኩናት ከተስፍሖ እንተኮይና ሓንቲ ነገር ጥራይ ክትተርፎም ትኽእል እግረኛ ሰራዊት ክትክእል ኣሎ ብዘይ ኣጋር ሰራዊት ስርዓት ክቕይር ኣይክእልን እዩ እዚ ድማ ዳርጋ
universally accepted reality ኮይኑ ኣሎ ብኩሉ መንገዲ ተቐባልነት ዝረኸበ እዚ ማለት እንድሕሪ ነቲ ስርዓት ናይ ኢራን ጠቕሊሉ ክስዕሮ ኮይኑ ብሚሳይላትን ብሓይሊ ኣየርን ክቕይሮ ከም ዘይክእል ስለዚ እንታይ ይብላ ኣሎ ፈንጂ እዮም ዝገብሩ ዘለዉ ኣብቲ ባሕሪ ብንኣሽቱ ጀላቡን ብኻልን ገይሮም ፈንጂ ክገብሩ እዮም ዝፍትኑ ዘለዉ እቲ ፈንጂ ድማ ነቲ ውግእ እቲ ዝኸበረ ድሮ ገይሮም ኣለዉ እዩ ዝበሃል ዘሎ ሰራዊት ናይ ኣሜሪካ ድማ ሓይሊ ባሕሪ ናይ ኣሜሪካ ሓንቲ ክገብር ከም ዘይክእል ኣብዚ ዝንገር ዘሎ ስምዕዎም ድሓን ሓይሊ ባሕሪ ናቶም እንታይ ክገብር showing he is not going to tolerate the Iranians holding international maritime traffic hostage as part of this cat and mouse game they're playing. Chief National Security Correspondent Jennifer Griffin's tracking all of this, and she's got more. Hey, Jen. Hi, Shannon. Well, President Trump can order the military to open the Strait of Hormuz, but it may not be that easy. It is a slow and tedious process to demine the strait if the IRGC Navy continues to lay mines, and they have thousands of drones that can threaten ships, as well as some submarines that can hide at the bottom of the seabed near the 2-mile opening. This is what the U.S. military expected to happen in the strait if the Iranian regime felt it was facing an existential threat. كغرمكم ازيت زحزن كفالناتو they knew this would happen እዚ ከም ዘጋጥም ይፈልጡ ነይሮም ነዚ ክገብር ከም ዝኽእል ይፈልጡ ነይሮም but they still ነዚ ሓደገኛ ውሳነ ወሲኖም ዶናልድ ትራምፕ ብዙሕ ሰብ ብብዙሕ መንገዲ ዝቆሶ ዘሎ ምክንያቱ እዚ ኩናት እዚ ንኣሜሪካውያን ዘድልዮም ኣይነበረን ንቁጠባ ዓለም ዘድልይ ነበረን ነተንያሁ ጎቲቱ ዘእተዎ ምዃኑ እዚ ድማ ዋጋ ክኸፍለሉ ፖለቲካ ዋጋ ክኸፍለሉ ምዃኑ ፍሉጥ እዩ እንታይ እዮም ዝብሉ ዘለዉ ሰራዊት ናይ ኣሜሪካ ሓይሊ ባሕሪ ናይ ኣሜሪካ ክፈትሑ ይክእል ንዝፀገም እዚ ወላ ክፈትሑ እንተኮይኑ ነዊሕ ግዜ ክወስድ ዘሎ እዩ ኣዋርሒ ክወስድ ዘሎ እዚ ሕጂ ንብሎ ዘለና ድማ ኢራን ነዚ ክትገብር ምዃና ኣብቲ ወታደራዊ ስትራቴጂ ናይ ኣሜሪካ ፍሉጥ እዩ ነይሩ መንግስቲ ኢራን ናይ ህላዊ ሕቶ እንተበፂሕዎ ነዚ ወሽመጥ ሕርሙዝ ብፈንጂ ገይሩ ክመሎ እዩ ስለዚ ነቲ መንገዲ ዝኸበደ ክገብሮ እዩ እዚ ከዓ ናይ ህላዊ ሕቶ ስለ ዝኾነ ኣሜሪካ ዝገበረት ተግበረት በሸሓት ዝቁፀር ጀላብ ኣለዎ ነዚ ክገብርዎ ዝኽእሉ ሳብማሪናት ኣለዎም ኩሉ ነገር ገብር ይኽእል እዩ ነዚ መስመር እዚ ሽግር ኣብዚ መስመር እዚ ንክፈጥር ኣብ ስትራቴጂ ናቱ ብርቀት ዝሰርሓሉ እዩ ስለዚ ፖለቲካዊ መፍትሒ እምበር ወታደራዊ መፍትሒ ክህልዎ ከም ዘይክእል እዮም ዝነግሩ ዘለዉ እዚ ድማ እንታይ ይገብር ዶናልድ ትራምፕ ታኮ እዮም ዝብሎ ዶናልድ ትራምፕ always chickens out ኩሉ ግዜ ብተህዲድ ይጅምር የዘልቕ ድማ ሽዑ ክነክስ ዝኽእል መራሒ ይኮነን ነካስ መራሒ ይኮነን ዶናልድ ትራምፕ ነካስ ክብለኩም ከሎ ገጢሙ ክሳብ ዝስዕር ዝፀንሕ ኣይኮነን ግዜኡ ሓረካት ገይሩ ብኣፉ ስዒረ ኢሉ ዝወፅእ ከምታ ትሪእዎ ዘለኹም እታ ጉዳይ ግን ናብ ዝኸደደት እያ ትኸይ ዘላ ንሱ በቃ ኩሉ ከምዚያ ይኽብል ዝውዕል ዘሎ Short while, prices are coming down very substantially. Oil will be coming down. That's just a matter of war. It happens you can almost predict it. I would say ከም ትሪእዎ ዘለኹም ንሱ እዚኣ ይብላ ኣሎ እታ ጉዳይ ግን ካብቲ ንሱ ዝብሎ ዘሎ far from over ከምዚ ክውዳእ ዝኽእል ኩናት በቃ ያለ ቴሌፎን ደው ኢሉ ያላ خلاص ያ حبايبين በቃ ሰስራሕና ንኺድ ክብሎም እዩ ዝመስሎ ዘሎ this is ብናይ ዶናልድ ትራምፕ ዓለም እዚ ኩናት እዚ ክውዳእ ዝኽእልን ጠጠው ክብል ዝኽእል ክኸውን ከም ዘይክእል እዮም ዝነግርዎ ዘሎ ዋላ ሃርድ ኮር ቤዝ ናቱ ፎክስ ኒውስ እዩ ዝብለኩም ዘለኹ an existential threat. Iran has claimed responsibility for firing projectiles at 2 container ships. A third was seen on fire today at the mouth of the strait. Its crew had to abandon the ship. The chairman of the Joint Chiefs said that he and the other military leaders at the Pentagon are studying the feasibility of sending naval escorts for commercial ships through the Strait of Hormuz. But this is easier said than done because the Iranians can literally drop a few mines at a time off the back of small dhow boats, and any U.S. destroyer that would escort an oil tanker is a large target for the Iranian Shah. ከምዚያ ዝብለኩም ዘሎ እዚ it's very very surprising ዘገርም እዩ ፎክስ ኒውስ ክሳዕ ክንዲዚ ተስፋ ቁርፀት ክስምዖም ወይ እውን ነቲ ኩነታት ሰራዊት ናይ ኣሜሪካ ኩሉ ክፈትሕ ዝኽእል እዩ ዝብሉ ሃደቲ ክኸውን ከም ዘይክእል እዮም ዝነግሩ ዘለዉ እዚ ማለት እንታይ ማለት እዩ ኣብዚ ወሽመጥ ሕርሙዝ ኢራን ዓብይ ዓቕሚ ዘለዋ ኣሜሪካ ሓይሊ ባሕራት እቱ ወላ መራኽብ ኩናታት ተምፅእ ወላ ገለገለ ተምፅእ ወላ ሓንቲ ክትገብር ኣይትኽእልን እያ እዮም ዝብሉ ዘለዉ ስለዚ ኢራን ከቢድ ዝኾነ ሌቨሬጅ ወይ እውን ዓቕሚ ኣለዋ ነዚ ቦታ እዚ ኣይሓልፍን እንድሕር ኢሎም ከምዘይሓልፍ ንክገብርዎ ስለዚ መፍትሒ ክመፅእ ኣይክእልን እዩ መፍትሒ ካብ ኢራን እዩ ክመፅእ ዝኽእል ኢራናውያን እሺ እንድሕር ኢሎም ጥራይ እቲ ቦታ ክኽፈት ዝኽእል ዶናልድ ኣሜሪካ ድማ ድሮ ደረጃ ፈሊጣ ኣላ ኤቭሪቲንግ እዚ ኩናት እዚ እንታይ ይብልዎ ኣሎ ብዙሕ ግዜ ናይ ኣሜሪካ ሄጀመኒክ ፓወር ንመጀመርያ ከቢድ ፈተና ገጢምዎ ኣሎ እዩ ዝበሃል ዘሎ ናይ ኣሜሪካ ሄጀመኒ ናይ ኣሜሪካ ዓብለል ገብት ንመጀመርያ ፈተና ገጢምዎ ኣሎ 27 ወታደራውያን በይዛት ናቱ ኣብዚ ማእከላይ ምብራቅ ታሪም ኣሎ 27
ገሊው ካብ ጥቕሚ ወፃኢ ኮይኑ ኣሎ ኣሜሪካ ነቲ በይዛት ክትከላኸለሉ ስለዘይ ትኽእል ዘላ ሰራዊታት ትስሕብ ኣላ ካብ ብዙሕ ቦታ ኣፅዋራታት ትስሕብ ኣላ ካብቲ ቦታ ስለምንታይ ክሳራታት ጥራይ ደምፃ ኣላ ዘሎ እቲ ክሳራ መመሊሱ እናተኣከበ ይኸይድ ኣሎ ኣሜሪካ ዝነበራ ዕብለላ ኣብዚ ቦታ እዚ ንሓዋሩ ክቕፅል ኢልካ ክትዛረቡን ከቢድ እዩ ኢራን ስለተፍርሆም ዘላ ጥራይ ኮነ ሃገራት ዓረብ ዓብ ትምህርቲ ወሲደን ኣለዋ እቲ ዝኸፍአ ትምህርቲ የስ እቲ ሓንቲ ፅንፅዋ ያላ ወይ ሓንቲ ጆክ ኣላ እንታይ ዝብለዋ መሲልኩም ነገራት ሓደ ሰብሲ ድሕሪ ብዙሕ ሽግርሲ ካብ ጌጋ ሓደ ገበነኛሲ ናይ ሞት ፍርዲ ተዋሂብዎ ክቅተል ኣብ ተዳሊሉ ዘሎ ቦታ ምስ በፅሐ ሽዑ ገበነይ ተረዲእኒ ሕጂ ተረዲእኒ ካብ ጌጋይ ተማሂረ ኢልዎም ንሞት ምስ ተፈረድካ ኣብ ኩርሲ ምስ በፅሕካ ካብ ጌጋኻ ምምሃርሲ ንመን ይኽጠቅም እዩ ዝበሃል ስለዚ ካብ ጌጋኦም ክመሃሩ ይኾኑ ግን it's a little bit too late ማለት እዩ ከም ንሪኦ ዘለና ዶናልድ ትራምፕ በቶም ዝኣምንዎ ዝነበሩ ወሪድዎ ዘሎ ስዕረት ረኣዩ feel betrayed, right? Donald Trump has very clearly betrayed the American people. You need to accept that. I've had to accept that. Donald Trump has betrayed MAGA, betrayed America first. This is a total betrayal of Trump's base. This is exactly against everything he ran on. This is the end of something. This whole fucking Iran thing, man. Like, did you see this coming? No, definitely. I don't know. I mean, who did? Which just seems so insane based on what he ran on. I mean, this is why a lot of people feel betrayed, right? He ran on no more wars and these stupid senseless wars, and then we have one that we can't even really clearly define why we did it, unless we're acting on someone else's interests, like particularly Israel's interests. Just didn't make any sense to me. እዞም ትሪዎም ዘለኹም ተራ ሰባት ክመስልኹም ይኽእሉ እዮም ዝዛረብ ዘሎ ጆ ሮገን ይበሃል ጆ ሮገን ዶናልድ ትራምፕ ንኽምረፅ ዓብ ተራ ተፃወተ እዩ ምክንያቱ ቁፅሪ ሓደ ፖድካስተር ዝዓበየ ፖድካስት ፕላትፎርም ዘለዎ እዩ መን ይስዕሞ ደቂ ተባዕትዮ መንእሰያት ስለዚ ዶናልድ ትራምፕ ንኽምረፅ ድማ ደቂ ተባዕትዮ ዓብ ተራ እዩ ነይርዎ ስለዚ እንታይ ዝብል ዘሎ ተጠሊምና ዝብል ዘረባ ኣብቲ ሃርድ ኮር ናይ ማጋ ኢንፍሉዌንሰርስ ንዶናልድ ትራምፕ ሜይንስትሪም ሚድያ ክፀልኦ መዓት እዩ ፎክስ ኒውስን ካልእን ኣይኮና ምሪፆሞ እዚ ፖድካስቲንግ ከምኡ ድማ እዚ ኣልተርናቲቭ ሚድያ ንሱ ከም ዝምረፅ ገይርዎ እሱ ድማ ከም ዝወድቕ ክገብሮ ዝኽእል ፎክስ ኒውስ ስለ ዝምገስዎ ገለመለ it's not gonna work እስራኤል ክትቆፃፀሮ ዘይትኽእል ሚድያ ኣሎ እሱ ድማ እዚ ኣልተርናቲቭ ሚድያ እዚ ኢንፍሉዌንሰር ሚድያ ዝበሃል ስለዚ ጆ ሮገን እንታይ ይብላ ኣሎ ንረብሓ እስራኤል ንረብሓ ኣሜሪካ ኣይኮነን ተገይሩ እዚ ኩናት እዚ ኩናት እዚ ድማ ነዚ ክገብር ኢልና ይመረፅናያን ተጠሊምና ከም ዘለና ካብኡ ንላዕሊ እኳ ይብልኒ ግን ካብኡ ብዘይፍለ ድማ ከምዛ ድሕሪኡ ትሪእዋ ዘለኹም ሓንቲ ዓባይ ጎስጓሲት ናቱ ካንዲስ ኦውንስ ሚልዮናት እዮም ዝርእይዎ ናይዚያ ድማ ንኣሜሪካ ጠሊምዋ እዩ መጋበርያ ናይ እስራኤል ኮይኑ እዩ ስለዚ ዶናልድ ትራምፕ ንማጋ ብዕሊ ጠሊምዎ እዩ ኩናት ሕሉፍ ሓሊፍዎም ገለ ክፋል ናይ ማጋ በዓል ኒክ ፖይንተስ ዝበሃል እንታይ ይብሉ ኣለዉ ኢራን ክትስዕር ኢና ንደሊ ዘለና ኣይሆፕ ኢራን ትስዕር ክብሉ ጀሚሮም ኣሎ እዚ ድማ እንታይ የርእየካ ዘሎ ስለዚ ኣብዚያ ቪድዮ ትራይሲ 4-5 ዓበይቲ ፊገርስ ተራ ፊገርስ ብለኩም ኣለኹን ፅልዋ ናቶም ካብቶም ዓበይቲ ሚድያታት ናይ ሜንስትሪም ሚድያ ካብ ቢቢሲ ዝዓብል ፅልዋ ዘለዎም ምክንያቱ ሎሚ ንቢቢሲ ኣብዚ ምዕራባዊ ዓለም ብፍላይ ድማ ኣብቲ ኮንሰርቫቲቭ ሰርክልስ ቢቢሲ ሲኤንኤን ዝኣምኖም ሰብ የለን ሓሰውቱ ጥራዮም ዝበሃሉ እዚኣቶም እዞም ኢንዲቪጁዋልስ እዚኣቶም ግዜኦም ግለሰባት እዚኣቶም ዓብ ፅልዋ እዩ ዘለዎ እዚ ድማ ምናልባት ካብ ኣፎም ስለ ዝወፀ ጥራይ ብኸምኡ ይኮና ንሪኦ ዘለና እዚ ንኣብነት ትሪእዎ ዘሎም ይሁዳዊ እዩ ጅዊሽ ፖለቲካል ኮመንቴተር ዴቭ ስሚት ሓደ ካብቶም ኣይሁዳዊ ኮይኑ ንነተንያሁ ዲያብሎስ ምዃኑ ዝነግር ኣብ ኸዛ ጀኖሳይድ ከም ዝተገበረ ዝነግር ዶናልድ ትራምፕ ድማ ነቲ ማጋ ከም ዝጠለሞ እዩ ዝነግር ዘሎ ስለዚ ካብ ሓደ ናብ ሓደ እናሰገርካ ብተደጋጋሚ እቲ ስዕረት ናይ ዶናልድ ትራምፕ ውድቀት ናይ ዶናልድ ትራምፕ ኣብ ሪል ታይም ንሪኦ ኣለና እዚ ጥራይ ግን ኣይኮነን ኣብ ውሽጢ እቲ ኣድሚኒስትሬሽን ናይ ዶናልድ ትራምፕ ባእሲ ኣጋጢሙ ኣሎ Wars often start with military goals, but they end because of political considerations. And this war may not be so different. The ongoing conflict stands in contrast to everything that Donald Trump promised. He vowed to end foreign wars. He promised to end wasteful spending. He assured peace and security for American citizens. Instead, he's plunged his country into war. We've discussed the military side of things, but what about the politics? Here's what opinion polls are saying. Around 53% of Americans oppose the attacks on Iran. Around 40% support the attacks. ከም ትሪእዎ ዘለኹም ዶናልድ ትራምፕ ዓብይ ፖለቲካዊ ቁማር እውን ዝፃወት ዘሎ ይድበሃል ዓብይ ፖለቲካዊ ቁማር ነቲ ዝነበሮ ዓብይ ናይ ፖለቲካዊ ድጋፍ ማጋ ንዝበሃል
ረኪሱ ዝፃወት ዘሎ ሬዲ ክብላዕ ካቀሪብ ኣሎ ከም ትሪእዎ ዘለኹም እዚ ኩናት እዚ 53% ናይቲ ነቲ ኩናት ዝነፅግዮም 7% መርገፂኦም ንፁር ኣይኮነን 4% ድማ ደገፍ ኣለዎ ስለዚ ካብቲ ሪፐብሊካን ደገፍ ኣለዎ እቲ ኩናት ካብቲ ፖል ክንሪኦ ከለና ደገፍስ ኣለዎ ግን ብሓፈሻ እቲ ደገፍ ግን ልዕሊ ትሕቲ ፍርቂ ተኮይኑ ድማ ፖለቲካ ኣይዕውተካኒ remaining are uncertain. These numbers differ based on party loyalties. Around 89% of the Democrats oppose the war, so do 60% of independents. But among Republicans, 85% people support. ሕጂ ኣብዚኣ ፈላሊና ክንሪኦ ኣለና ሪፐብሊካን እቲ መብዛሕትኡ እቲ ጽዮናዊ ኣተሓሳስባ ኣብቲ ኢቫንጀሊካሊስ ገለመለ ውሽጦም ዝኣትዎ ስለ ዝኾኑ ፓስተራትን ኣብ ገለን ዝኣትዎ ስለ ዝኾነ እስራኤል ትደልዮ ዘበለ ክድግፉ ይፍተው ይፅሉ እዩ እዚ ሪፐብሊካን ቤዝ እውን እናተቐየረ እዩ ዝመፅእ ዘሎ ስለዚ ዲሞክራትስ 89% ክቃወሙ እዮም ኢንዲፐንደንት ኣገደስቲ እዮም እቶም ነፃ ካብ ክልቲኡ ዘይኮኑ ድማ 60% ነቲ ኩናት ይቃወምዎ ሕጂ ዝቁፅሩ ክትሪኦ ከለካ ኣብ ቀዳሞት 4 መዓልቲ 5 መዓልቲ ዝተገበረ እዩ this is very interesting ምክንያቱ ኣብ ቀዳሞት 48 ሰዓታት ዳርጋ ብዙሕ ደገፊ ነይርዎ እቲ ኩናት ታሪኻዊ ስራሕ ሰሪሑ ንኢራን መራሕቲ ን40 ዓመታት ንኣሜሪካ ዝጨንቋ ኩሎም ቀቲልዎም ዓብ ዓወት ተጎናፂፉ ተባሂሉ ነይሩ ሹ በቃቶም ናይ ኣሜሪካ ወሰራዊት ናትና ዝከኣላ ይኮነን ዓቕምና ንበይኒ ገለ ክብሉ ጀሚሮም ነይሮም መጀመርያ እዚ ሕጂ ነፍሲ ወከፍ መዓልቲ ዝተወሰኸት እዚ ፖል እዚ ርእይቶ ናይ ኣሜሪካውያን ቁልቁለት ይክኸይድ ንታሕቲ ይክኸይድ ስለምንታይ ዋጋ ናይ መነባብሮ ዋጋ ናይ ነዳዲ ዋጋ ናይ ኩሉ እናኸበረ ክኸይድ እዩ ክሳራታት ናይቲ ኩናት ክዓቢ እዩ ባጀት ናይቲ ኩናት ክዓቢ እዩ ስለዚ እታ ሽግር ብሕጅያ ትስራሕ ዘላ ንዕቤት ነፍሲ ወከፍ መዓልቲ ዝሓለፈት ነፍሲ ወከፍ ሰዓት ዝሓለፈት ነቲ ተፀላእነት ናይ ዶናልድ ትራምፕ ናዕበዮ ክኸይድ እዩ ብካሊእ ገፁ ድማ ናብ ሚድተርም ገፁ ከዓ እናቐረበይ ዝኸይድ ዘሎ ስለዚ እቲ ምርጫ ድማ እናቐረበይ ዝኸይድ ዘሎ ስለዚ ዶናልድ ትራምፕ ኣደነው ንክንደይ እዋን ክፅመም ይኽእል ባት ሰርተንሊ ኣብዚ ቀረባ ግዜ ነቲ ኩናት ጠጠው ከብሎ ክፍትን እዩ ከምዛ ዝበልኩኹም ግን እታ ኩናት ኣብ ኢድካ ኣይኮነትን እዚ ኩናት እዚ ብፍፁም ጠጠው ከተብሎ ከፍ ክድሉ ይኮኑ ስለምንታይ ኢራን እዚ ኩሉ ወሪድዎም ዘሎ ክሳራ ጠጠው ኢሉ ትርጉም የብሉ ንዑ they know ነዚ ኩናት እጅ ጠጠው እንድሕር ኢሉ ትርጉም ከም ዘይብሉ ስለምንታይ ድሕሪ ዝተወሰነ ኣዋርሕ ክምለስ ምዃኑ ወይ እውን ድሕሪ ዓመት ምናልባት ስለምንታይ እስራኤል ዝበሃል ኣጀንዳ ናቱ ከይሃረመ ነተንያሁ ዝበሃል ክሳብ ዘሎ ስርዓት ከይቀየረ ክዕርፍ ኣይኮነን ስለዚ ኣብዚ ሕጂ ኣነ 12 መዓልቲ ክዋግኡ ከለዉ ብዙሕ ግዜ ተዛሪብና ኣለና ን12 መዓልቲ ክዋግኡ ከለዉ ስለምንታይ ጠጠው ኣቢሎም እስራኤል ኣፅዋር ስለ ዝወዳት ስለዚ ሕጂ እቲ ኩናት ክናዋሕ ከሎ ንእስራኤል ንኣሜሪካን ዝያዳ እሱ እዩ ዝሕምሞ ስለዚ ኣብዚኣ እዋን እዚኣ ጠጠው ክብል የብሎም ተስዋይ ዲፕሎማሲ እንደልና ዝርቡና እንደልና ዝብሉ ዘሎ እታ ቃንዛ ካብ ሕጂ ንድሓር ንኢራን እዩ ክትዕብ ምክንያቱ ኢራን ተቐዳመቲ ዝበርትዕ ቃንዛ ኣብ ቅድሚት ረኺባተላ ንድሕሪት እናለመድቦ ክኸዱ እዮም ክፅመሙካ ይኽእሉ እዮም ብመንገዲ ዓረብ ብመንገዲ እስራኤል ብመንገዲ ኣሜሪካ ብመንገዲ ቁጠባ ዓለም ግን ነቲ ኩነታት ክፃወረው ክኽእሉ ይኮኑን ፀቕጣ ልዕሊ ዶናልድ ትራምፕ ድማ እናዓበየ ክኸይድ እዩ meaning Trump's party is very much behind him. Having said that, there are three major problems. Number one, his chief ideologues are breaking. I'm talking about people like Joe Rogan and Tucker Carlson. These people have a giant... Again, ከምቲ ንብሎ ፀናሕና ኢና እቶም ደገፍቲ ናቱ ዝነበሩ ሓደ ብሓደ ካብኡ ይርሕቁ ኣለዉ እሱ ጥራይ ግን ኣይኮነን ወላ እውን ኣብቲ ወታደራዊ ኣካይዳ ይሰዓር ከም ዘሎ እዩ ዝንገር ዘሎ ዝስምዑ that briefing. Before we get to it, let's take a listen here to John Mearsheimer to sort of set the table as to what's been accomplished, quote unquote, accomplished so far, B1. It's quite clear that the war is not going well for the United States, and that President Trump, I think, would like to put an end to it. And the problem that he faces is he can't find an off-ramp. I think nobody can tell a plausible story about how this war ends. If we had decisively defeated Iran, the way we decisively defeated both Nazi Germany and Imperial Japan in World War II, then you can say the war is over with, we are the winner, and we're going to impose terms on the loser. But that's not what's happened here. They haven't won anything approximating a decisive victory. And in a very important way, the Iranians have an incentive to continue the war, to turn it into a protracted war of attrition. Exactly. ስለዚ ዶናልድ ትራምፕ ነቲ ኩነታት ካብ ርሕቁ ዝፈልጥዎ ዝነበሩ በዓል ፕሮፌሰር ጆን መርሻይመር
ናይ ጂኦፖለቲክስ ኤክስፐርትስ ማለት እዩ እዚ ኩናት እዚ ኣሜሪካ ይተዓወተትሉን ምክንያቱ ዓወት ማለት እንታይ ማለት እዩ ዕላማኻ ዝሃንፀፅካዮ ዕላማ ክትሃርም ከለካ እዩ ስለዚ ዲሳይሲቭ ቪክትሪ ማለት ንኢራን ሲ ኢዳ ክትህብ ከም ትኽእል ጌርካ ክስዕራ ክትክል ከለካ ክስዕራ ክትብል ትኽእል እምበር እዚ ገይርዎ ዘሎ ኣቕሲልዎም ጥራይ ዘሎ ስለዚ እንታይ እዩ ንክገብር እዩ ንኢራን ዝያዳ ምክንያት ነዊሕ ኩናት ንክትዋጋዕ እዩ ኣብ ደገ ከፊትላ ዘሎ ካልኣይ ድማ መጠን እቲ ኩናት ዝነውሐ መጠኑ ኣሜሪካ ኣመና ክትከስርን ክትቅንዞ ምዃና ዶናልድ ትራምፕ ድማ ሓደጋ ክወርዶ ምዃኑ ይፈልጡ እዮም ስለዚ ኢራን ሓዘን ኢንሰንቲቭ ምክንያት ኣለዎም ነዚ ኩናት ከናውሕዎ ካልኣይ ነቲ ኩናት ንነዊሕ ክዋጉ ዝኣክል ኣፅዋርካ ኣለዎ ንዑ ዝኸውን ኣፅዋር ኣለዎ ድሮናት ኣለዎም ንኣሽቱ ሚሳይላት ወላ ከም ዝብለኩም ዘሎ ፈንጂ ነቲ ባሕርና ገበርካ ንነዊሕ ክቐፅሎም ዝኽእል ኩነታት ኣሎ ስለዚ they have no reason በቲ ሓደ ቦታ ድራዊ ዓቕሚ ክሳዕሮ ይከኣሉና ኣለዉ ፍሉይ ነገር ክገብሮ ዝኽእል የለን ካብ ሓሊፉ ድማ ንኢራን ድማ ነቲ ኩናት ጠጠው ኣቢሎም ኣብቲ ናይ ዶናልድ ትራምፕ ኣጀንዳ ኣትዮም በቃ ክላስ ዓወት ተጎናፀፍ ኢሎም ከዓ እንጆይ ከም ዝገብሮ ክገብርዎ ዝኽእሉ ኩነታት እውን የለን ስለዚ እዚ እንታይ ዘርእየካ ዶናልድ ትራምፕ ኣማራፂታት ናቱ ፀቢብ ክኸውን ከም ዝኽእልን መዋፅኦ ይደሊ ከም ዘሎን መዋፅኦ ድማ ብቐሊሉ ክርከቦ ከም ዘይክእል ስለዚ ካብ ሕጂ ንድሓር ዝቕፅል ሕማቕ ስዕረት ንዶናልድ ትራምፕን ንቁጠባ ኣሜሪካ ንቁጠባ ዓለምን ከጋጥም ይኽእል እዩ ምናልባት እዚ ሕጂ ከም ዶናልድ ትራምፕ ዝኣመሰለ ሰብ ብከምዚ ዓይነት እንድሕሪ ጨንዲቕካ ሒዝካዮ እንታይ ክገብር ከም ዝኽእል ምግማቱ ከቢድ ኣይመስለን ናብ ሓደገኛ ስጉምቲ ክኸይድ ዝኽእል እዩ and they have the means to do that. So obviously definitions of what that means have been floating around from this administration itself. Last week, Caroline Leavitt had to come out and enumerate the list of objectives that the administration had in Iran because so many different things were floating around from different members of the administration, which is normal enough on a day that ends in Y, a lot more egregious when you are at war, obviously. So Donald Trump has said he wants unconditional surrender, Ryan. He said it's about missiles, it's about nukes. So some of the challenge here politically for the administration, but also just for a normal American trying to determine why 7 lives have already been lost. We're looking at new numbers about how many people have been injured. Actually, why don't we just go ahead and roll B3 here? I'm going to jump ahead because we have some new information about this. B3. Reuters has reported that about 150 U.S. service members have been injured so far. Can you confirm that number and elaborate on that? I can't confirm the exact number. I know it's within that ballpark, but I would defer you to the Pentagon for a specific number of wounded or injured thus far. ከም ትሪእዎ ዘለኹም 7 ሰባት ተቐቲሎሞም ኣለዉ ክሳብ 150 ድማ ቆሲሎም ከም ዘለዉ እዩ ዝንገር ዘሎ ስለዚ ብዙሕ ሓበሬታ ክሓቡ ክሽፍኑ እዮም ዝፍትኑ ዘለዉ they are in deep trouble ኣብ ከቢድ ዝኾነ ፀገም እዮም ወዲቖም ዘለዉ ምሕዳር ናይ ዶናልድ ትራምፕ ኣብ ልዕሊኡ ድማ ነዚ ኣበጊስዎ ዘሎ ዕላማ እንድሕር ክቕፅሎ ኮይኑ ኣብ ባይታ ሰራዊት ክሰድድ ክኽእል ኣሎ which is going to be a huge problem ዓብ ፀገምን ሕማም ርእስን ክኸውን እዩ ስለዚ this man ዶናልድ ትራምፕ ብናቱ ፖለቲካዊ ዕድላት ከም ዝተቋመረ እዩ ዝንገር ዘሎ ፖለቲካ ናቱ ከም ዝተቋመረሉ ብርግፅ ንዑ ፀገም ኣይኮነን ስለምንታይ ንሱ ክልተ ተርም ነይርዎ ሳልሳይ ግዜ ክምረፅ ብሕጊ ክወዳደር ኣይክእል እዩ ግን ይሓስብ ነይሩ እዩ ዕድሚኡ ዓብዩ ንመን ፀይቕሎም ኣለይ ዝበሃል ዘሎ ንመለስ ኣብቲ ፖለቲካ ነቶም ደገፍቱ ዝነበሩ ንዓታቶም ዝያዳ ብፍላይ ነቲ ምክትል ናቱ ስለዚ and most of them are breaking with Trump. They have opposed his war on Iran. Of course, their motivations vary. Tucker Carlson, for example, has been accused of vile anti-Semitism. So his criticism is more racial and religious than political. Nonetheless, ሕጂ ኣብዚ እንታይ ንክንርኢ ጀሚርና ኣለና መሲልኩም ታከር ካርልሰን ብካልእ ዓሌታዊ ፀገም ኣለዎ ካልእ ብዙሕ ፀገማት ኣለዎ ናይ ይሁዳውያን ዝሓርሞም ዘሎ ግን ብዓሌታውነት ኣይኮነ ዝሓርሞም ኣይደልን እዩ ነተንያሁ ንኣሜሪካ ይጥቀመላ ኣለዎ ዝብል እምነት ስለ ዘለዎ እዩ እዚኣቶም ግን ናይ እስራኤል ደገፍቲ ክኾኑ ስለ ዝመርፁ እቶም ህንዳውያን አንቲሰሚቲዝም ስለ ዝኾነ ገለ እዮም ዝብሉ እቲ ታከር ካርልሰን ሓደ ዓሌታዊ እዩ ፀረ ፀለምቲ እዩ ግን ፀረ ሰለምትን ፀረ ዓረብ ኣይኮነን ሕጂ ዓረብ ፈትይዎም እዩ እስላም ከዓ ኣይፀልእን እዩ ምክንያቱ ስዑድያን ኢማራትን ቀጠርን ብዙሕ ኮንፈረንሳት ይዕድምዎ ኣለዉ ስለዚ ኣንፃሮም ኣይኮነን ፀረ እስራኤል እዩ ግን ፀረ ነተንያሁ እዩ ስለዚ እሱ ስለ ዝኾነ ንዑ ኣታክ እዚኣቶም ህንዳውያን ግን ምስ እስራኤል ፍሬንድሽፕ ጀሚሮም ስለ ዘለዉ ንሪኦ ኣለና ንኩሉ ሸለልና በልካ ንቐፅል ሓንታ ትቕፅል ኣገዳሲ will make a dent. Problem number 2. Trump's own cabinet appears to be split.
We've seen a lot of Pete Hegseth and Marco Rubio since last week. That's the Secretaries of War and State, the Defense Minister and Foreign Minister, basically. But guess who we haven't seen? Vice President J.D. Vance, National Intelligence Chief Tulsi Gabbard. Vance has barely posted or spoken about this war. The question is why? Perhaps because of politics. Trump does not have any more campaigns to run. He's on his last term as president, but J.D. Vance harbors presidential ambitions. He is hoping to clinch the Republican nomination in 2028, and for that, he needs to be careful. If things go south, J.D. Vance will want to insulate himself. كم تريو دلهم أبزو كينات ناي دونالد ترامب كلت تكابينا ناتو تماغي لهم زلو إذن جرزلو زها obvious you مفزحت جزء أبزو وانزي زرعي زلو نايتي منستر مكل وي منستر كينات منستر وج تي بيت هاجس تبال هذا كلا دما تي ستيت ديبارتمنت منستر جاتو زيناتو ماركو روبيو زوم كل تيم زيادة زرعي زلو هجي تمغت البريزنت بزو جزء أكم زرع جيدي فانس مالتي أيراني زلو سلمتاي إذا كنت دايزيا نوعون كباديا أب عسر شو من تنزقبر من رجع نبريزنتاو حصو يكون مدب زلوي باي ذا واي كالو دبلو زلو ماركو روبيو تي منستر دياتو صاي زلوون نبريزنتنت كودادر كم زغل يم زنغرو زلو سلازي ولا نسون بجاكاتنا حد قدامت معلتات زغبرن تتنكري زلو جن أبكيناتنا إيران ملو بملو إيدو زاتو مخال نسو فلوتيو نيا كانسلر زغنا كابتونا كوينات دقفتي سنتر زغنا أمازاتاناتو بإسرائيل جرومت زغنا زنا يهود لوبي بعلوم دسرح ويم كم زعجو كونهم من إسرائيل ربحات رايكو قوي كم زغل جيروم يمسرحهم زين الزقنت انقاخ وسد لليو وهنياتو التكوينات أزيح حماق خاين دحرو خاينو نفسك تحن خلالو ولا كون دونالد ترامب كده قفاية قلقل انت بله جن كاب تكونتات كاب مزراب حماق على كاب مزراب ويونجله سبحانه جو بوك بعفو كي تحس تنقاقا يقبركم زلينا نرزالنا زغانتا زريكا تكوينات بحماق كود خمس غل قام كم زلو باي ذا واي دونالد ترامب حاتيتو نيرو نزو كوينات زي يدقفون يدقفون basically limit the blowback on his political career. Several reports say that he advised against an attack on Iran. President Trump himself hinted at a rift. Are there any points of disagreement between yourself and your vice president when it comes to U.S. action in Iran? I don't think so, no. We get along very well on this. He was, I would say, philosophically a little bit different than me. I think he was maybe less enthusiastic about going, but he was quite enthusiastic. هيدي بلدلو سبزوكا هي انتاي زبل زلو بحفشا بزعبا زو كوينات زي جيدي فانس كابا خازف الله حسابا لو دي بزحات كم زبلو زلو اتو كوينات نتو سقون تكي وسدو تزاريبا كم زنبري زنقر نو كم يكونن يرغن فيلوزوفيكالي بسنات حساسباغن كابا يفلي زبالي نيرو وي كم دما بزعبا تو كوينات امنا صبوق سمعيتاي نبرون جن صبوق سمعت نيرو هاي بلال بس كابا نتاتي قيمة سيكون محفجة أمونقوم دي مع كله كم زغل صقامي ولا تجيدي فانس مس دونالد ترامب تقاوما نخقبر كبيديو سلمتاي دونالد ترامب إيقوناتو كم زي فيتروي لكا كم زي فيترو مشالو بحري امبيل كايو كسوبرو يخلي يتزمدنا مالسي سبسي أنصارو جيجاي لو صبوك خيرا كلي كريتيسيزم صبوك زغبال سبا يكونن زيتاك عبلد فتنبر نغفيتها زغبال سبا يكون سلازي تنكاغي اليومي ونهاتو اتماغا زبال لدحري تغوتي تزغي الزنبري نيرو نزي سبزي دونالد ترامب زبالو ميم زغبالو قولع عمي صن دحري لمم بقى ده انت قولع خاتا قاقيات خوني يمزولو I'm sorry ماغا خبيم سناي ماغا دقفت تحارتو كورناتو كل زقبنات زقبرو أي جبرون تجبن استفسروا نسي غير أبنت دونالد ترامب تايبلو ميرو نزي إبستين فايلس بحال نزوم نا إبستين جبن زجبر كلهم بقرقيرة نابسر بيت كتوم يبلم ميرو قدام أي جبل الناسي معناته التفاعلات دي نتفاعلات تكوز على ونزبلة توماس ماسيز بحال أبالنا الكونغرس الأمريكا ريبابليكان زغونة فأكاي لكم زفكروا لزوليز نجر سلمتاي توم جبن زجبر سبات ملو فايلاتهم كوز على وصل زبل كات فاكان عها أبي وقت زيت فلت من قد كات فاكاي زبل زلو زي بالتي حدا كابتوم عند بتجبنات تتحيز لي باي ذا واي زوكينات زجبر زلو نبيران زجبر زلو توم أمريكا مزحد تايلو يمزعبنو كات نايت إبستين فايل نكهدم يلي زجبر زلو كينات اليوم كابو نكهدم نتنا قرت نكغير يلي زجبر زلو يكملوا قالوا كالو دما أبت إبستين زبها زلو جبنات بزح جبن سلو زلو بو تتحيزو
ጅሆ ተታሒዙ ስለ ዘሎ ዝገብሮ ዘሎ ኢኻ ይብሉቶም ካልኦት ስለዚ ዳርጋ ኩሉ ሰብ ብሰንኪ ምስቲ ናይ ኤፕስቲን ዘሎ ገበናት ናይቶም ዓመፅቲ ናይ ዕድመ ገለታት ዘሎ ኣብኡታት ገበን ስለ ዘሎ ብኡ ሒዞምሉ ስለ ዘለው ብኡ ገይሮም ኣገዲዶም እዮም ናብዚ ኩናት ዝእትውዎ ዘለው ዝብሉ ኣለው ስለዚ ብከምኡ እውን ኣብ ጎኑ ደው ዝብሉ ሓደ ሓደ ኣለው እዮም ዋላ ካብቶም ማጋ ዝበሃሉ ከምኡ ገይሮም ይፃወትሉ ስለ ዘለው እዮም እምበር ፈትዩ ኮነን ዝገብሮ ዘሎ እዮም ዝብሉ ዝኾነ በቲ ኮይኑ በቲ እቲ ኩነታት ናበይ ገፁ ይኸይድ ከም ዘሎ ምርኣይን ምግንዛብን ከድልየና እዩ ኩሉ እዚ ንሪኦ ዘለና ድማ እቲ ጉዳይ እቶም ቀንዲ ናብ ስልጣን ዘደይብዎ ሰባት ንሳቶም ክሳዕ ክንደይ ብኡ ተቆጢዖም ከም ዘለው ኢና ንርኢ ዘለና ዜና እዚ ንኩሉ ናይ ሎሚ ፍሉይ ፍፃመታትን ዓለምና ናብ ሳልሳይ ኩናት ዓለም ገፃ ተምራሕ ኣላዶ ዘብል ዘሰንብድ ምዕባለታትን ብዝርዝር ከነቕርበልኩም ኢና እዚ ብኣሜሪካ ዓብ ቁጥዓ ብእስራኤል ድማ ጓዛማ አንበሳ ዝብል ስያመ ተዋሂብዎ ዝካየድ ዘሎ ሰፊሕ ሓባራዊ ወተሃደራዊ ስርሒት ካብ ዝጅምር እንሆ 12 መዓልታት ኣውጢሩ ኣሎ ኣብዘን ዝሓለፈ 12 መዓልታት ርእሰ ከተማ ኢራን ዝኾነ ጣህራን ኮነ ካልኦት ዓበይቲ ከተማታት ብከቢድ ደብዳብ ነፈርቲ ኣሜሪካን እስራኤልን ክሕምሳ ፀኒሐን እየን እቲ ዝዓበየ ንዓለም ዘሰንብድን ፍፃመ ድማ ኣብ ተቐዳመይቲ መዓልቲ ናይ ኩናት ላዕለዋይ መራሒ ኢራን ዝነበረ ኣያቱላህ ዓሊ ኸመነይ ብእስራኤል ኣብ ዝተፈፀመ ድንገተኛ ደብዳብ ነፈርቲ ምቕታሎም እዮም እዚ ፍፃመ እዚ ንኢራን ኣብ ዓብይ ስንባድን ሓዘንን የእትይዋ ጥራይ ዘይኮነ ንመላእ ማእከላይ ምብራቅ ኣብ ሓድሽ ምዕራፍ ናይ ታሪክ ሸሚምዋ ይርከብ ድሕሪ ሞት ኣያቱላህ ዓሊ ኸመነይ ወዱ ሞታ ጃባ ኸመነይ ከም ሓድሽ ላዕለዋይ መራሒ ኢራን ኮይኑ ተመዚዙሎ ይኹን እምበር ሎሚ ዝወፁ ዘለዉ ሓበሬታታት ከም ዘመልክትዎ እዚ ሓድሽ መራሒ ሞጅታባ ኸመነይ እውን ኣብቲ ብኣሜሪካን እስራኤልን ዝካየድ ዘሎ ቀጻሊ መጥቃዕቲ ብፎኪስ ከም ዝቆሰለ ይንገር ኣሎ ወዲ ፕሬዚደንት ኢራን ሎሚ ኣብ ዝሃቦ መግለፂ ላዕለዋይ መራሒና ኣብ ውሑስ ቦታ ይርከብ ኣሎ ብምባል ነቲ ወረ ክብድሆ ፈቲዱሎ ክቡራት ተኸታተልቲ ኤርትራን ሜጋ ኔትወርክ ሎሚ ዕለት 11 መጋቢት 2000 ኣብ ወሽመጥ ሆርሙዝ ዝተካየደ ደማዊ ባሕራዊ ግጭት እዩ እዚ ወሽመጥ እዚ ሓደ ካብ ሓሙሽተ ናይ ዓለምና ነዳዲ ብመራኽብ ዝሓልፋሉ ኣዝዩ ስትራቴጂካውን ክሳድ መስመርን እዩ ኢራን ነዚ መስመር ንምዕፃው ኣብ ትሕቲ ማይ ነታውጊ ብምዝርጋሕ ከቢድ ፈተነ ተካይዳ ኣላ ፔንታጎን ናይ ኣሜሪካ ሎሚ ኣብ ዘውፅኦ ህፁፅ መግለፂ ሓይልታት ባሕሪ ኣሜሪካ ን16 ናይ ኢራን ነታዊ ዘንፅፋ ወተሃደራውያን ጀናቡ ኣብ ቀረባ እቲ ወሽመጥ ብምሉእ ከም ዘዕነወን ኣረጋጊጹ ኣሎ እዚ ስጉምቲ እዚ ኣሜሪካ ንባሕራዊ ሓይሊ ኢራን ንምድኻም እትገብሮ ዘላ ፃዕሪ ዘርኢ እዩ ብተወሳኺ ሎሚ ሓንቲ ናይ ታይላንድ ነዳድን ኣቑሑን እትፅዕን ዓባይ ንግዳዊት መርከብ ኣብዚ ወሽመጥ ብዘይተፈልጠ ሚሳይል ተሃሪማ ኣላ ሓይሊ ባሕሪ ታይላንድ ከም ዝገለጾ 20 ካብቶም ሰራሕተኛታት እታ መርከብ ክድሕኑ ከለው ናይ 3 ሰባት ሃለዋት ግን ኣይተፈልጠን እዚ ፍጻመ እዚ ውሕስነት ባሕራዊ ጉዕዞ ንግዲ ኣብቲ ዞባ ኣብ ዓብይ ሓደጋ ኣውዲቕዎ ይርከብ ኢራን ነዳዲ ብነፃነት ክንቀሳቀስ እንተዘይፈቒዳ ዋጋ ነዳዲ ኣብ ዕዳጋ ዓለም ብዘሰንብድ ኩነታት ክንህርን ንቁጠባ ዓለም ከቢድ ማህሰይቲ ክኸውንን እዩ ዝብል ስግኣት ኣብ ልዕሊ ሃገራት ምዕራብ ኣንጸላሊሎ እዚ ከምዚ ኢሉ እንከሎ ፕሬዚደንት ኣሜሪካ ዶናልድ ትራምፕ ነቲ ኩናት ብዝምልከት ኣብ ዝሃቦ መግለፂ እቲ ኩናት ዳርጋ ብምሉእ ተዛዚሙ እዩ ብምባል ኣሜሪካ ንሓይሊ ናይ ኢራን ሙሉእ ብምሉእ ከም ትሪእዎ ዘለኹም እቲ ዜና ጀስ ሳመሪና ንበኩም ሰኒና ብዝኾነ ኩነታት ነዚ ይመስል ዝያዳ ንቁጠባዊ ፅልዋናቱ ዝምልከት ነቲ ጂኦፖለቲካዊ ፅልዋናቱ ብፍላይ ድማ ምስ ቀርኒ ኣፍሪካ ዘለዎ ርክብ ኣብ ዝቕፅል ቪድዮናትና ክንቅርበልኩም ኢና ናይ ነዛ ቪድዮ እዚ ኣብዚ ክንውዲና ፕሊዝ ላይክ ግበሩ ሓግዙ እናበልና ክንሰናበተኩም ኢና ቴንክ ዩ